مصنعت مصحف قدسنا كمتي كلاتكم حسابكم كتكافلونا تصنحكم كاب جبر هواریات 10 تحدث كاب قصر حدث 10 شمون تزلوي كاب قصر حدث 3 زلو بمنباب كجمريمو بقطتا نابتي قويتا زمهارني كافلكم مالتي كمزي بل هواریاتن توم ابيودا زلو احواتن أحزاب دماغ الأملاك كم اتقبلوا سمعوا بطرس ناب يروساليم مسديه بغنا توم كاب غزرت زخونو ناب زيته غزرو سبات آتيخا مساتاتهم كا بلي خايلهم تبعسو يبلنا ابزي تي غويتا بباريو هاريا بطرس غيرو اب كتما قيساريا اما اخل احزاب سرحو اب سراح اب كله كم تسمعينا كابزا على زننب مالتي اتاب قيساريا زخونه ነገር اوريدي بطرس ناب يروساليم كايبصحه هولو اتوري كم زبصحينا نري زلنا እግዚአብሔር ይመስገን ስራህ አምላክ ናብ ኩሉ ከም ተባጽሐት እግዚአብሔር ዝገበሮ ታብ ቂሳሪያ ዝገበሮ እግዚአብሔር አብ አሕዛብ ዝገበሮ አብ ስራህ ናብ ኩሉ ህዝብ ከም ዝበጽሐይና ካብ ዝቃል ዝين መሃር ቁጥር ሓደህን ብብኮልና እንታይ ብልሲ ምሳይ ከም ዘለኹም በመጽሐፍ አሜን በመባል ተሐባበሩ ማለት ቁጥር ሓደ እንታይ ብልሲ ሃዋርያትን እቶም አብ ይሁዳ ዘለው አሕዋትን አሕዛብ ድማ ቃል አምላክ ከም ተቀበሉ ሰምዑ ይብለና እዚ አብ ብስራት ዘሕጉ ዜና አሜን ካብዚ ዘዓቢ ዜና ወላ ሓደ የለን ሞኒያቱም አሕዛብ ካብ እግዚአብሔር አዝዮም ዝረሓቁ ንእግዚአብሔር ዘይፈልጡ በፈቃድ ገዛ ርሶም ዝመላለሱ መምለኽቲ ጣዖት ስለዝነበሩ ማለት እዩ እዚ ዘሕጉ ዜና ነቶም እቲ አብ ተልእኾ ተረድኦም ዘሕጉ ዜና ክኸውን ኮሎ ነቶም ገና አይሁዳውነቶም ዘይለቀቆም ዘይተለወጡ አመንቲ ግና ምንም አይኮነን ሓደ ሰባት ካብ ሲኦል ከምልጡ ኮሎ ሰባት ክድሕኑ ኮሎ ምንም ዘይመስሎም ሰባት አለው ምንም በቃ ስምዒት ከማን ዘሂቦም ማለት እዩ እዚ ብስራት እዚ ዘሕጉ ዜና እዚ ነቶም እታዓቢ ተልእኾ ተረድኦም ሰባት ዘሕጉስ ነቶም እዚ ነገር ዘይተረድኦም ግን ጌታ ኢየሱስ ክርስቶስ ስለምንታይ ናብ ምድሪ ከም ዝመጸ ዘይተረድኦም ዘይፈልጡ ግና ወይ ድማ ዘይተለወጡ አመንቲ ግና ምንም አይኮነን እቶም ካብ ግዝረት ዝኾኑ ንጴጥሮስ ናብ ዘይተገዝሩ ሰባት አቲኻ ምሳታቶም ካ በሊእ ኻይሎም ክባኣስዎ ዝኻአሉኮ እቲ ተዋህቦም አብ ተልእኾ ጠንቂቆም ሰዓን መፍላጥ
حقيدة قدسان نبيتروسي كبأسوو أي متقبؤمن نبيتروس كبأسوو زخالو اتي قويتا يسوس كريستوس زحابهم تلقخو تنقيقهم سعان مفلاتهم عب كندي نتي عبس اللي زريو عب كندي سبات كابت افقات بمدحانهم زحقوسو بتا أملاخ سرحو عب قبر زحقوسو ازوم تلقخوهم زي فلتو سبات نتي بناي منفس قدوس مرحي تمريحو نمنفس قدوس تعزيزو سرح أملاخ زي سرح سب كبأسوو خلو نري نتوم سرح أملاخ زي سرحو زبأسو سبات كمزيهم عينت سبات يم قدوسان حدا تلقخوهم زي فلتو سبات يم زبأسوهم ناي እግዚአብሔር ነገር ዘይተረድኦም ሰባት እዮም ዝባኣሱ ንጴጥሮስ ዝተባኣስዎ መን እዮም እንደህርኢና ዲሒና ለና ንጎይታ ንፈልጦይና ሰዓብቲ ክርስቶስ ኢና ደቀ መዛሙርቲና ዝብሉ ሰባት እዮም ተባኢሶሞ ካብ ደገ ዝኾኑ ይኮነን ተባኢሶሞ ኣሕዋቱ እዮም ተባኢሶሞ ቶም ምስኡ ኮይኖም ኣእዳዎም ዘርጊሖም ዘምልኹ ሰባት እዮም ንጴጥሮስ ተባኢሶሞ አይሁዳውያን ንቃል አምላኽ መቀባሎም ወይ ንወንጌል መቀባሎም ምንም ዘገርም ነገር አይኮነን ቅዱሳን ሐቀይዶ አይሁዳውያን ቃል አምላኽ ተቀብሎም ወንጌል ተቀብሎም ዝብል ዜና እንተንሰምዕ ምንም ዘገርም ነገር የብሉን ምክንያቱም አይሁዳውያን አቀዲሙ ተዋህቦም ናይ ተስፋ ቃል ስለዘለዎም ማለት እዩ ብዛዕባት ናይ ዓለም መድሓኒ ዝኾነ ኢየሱስ ክርስቶስ ኣብ ቃል አምላኽ ስለዘሎ ብዛዕባ ኢየሱስ ክርስቶስ ይብዛሕ ይውሃድሲ አፍልጦለዎ አሕዛብ ግና ንቃል አምላኽ መቀባሎም ተአምራት ኢየሱስ ክርስቶስ ጎይታይ ኣብዚ ኢድ እግዚአብሔር ከም ዘሎ ጥራሂና ንርዳ ምክንያቱም አሕዛብ ከም አይሁዳውያን ብዛዕባት ናይ ዓለም መድሓኒ ዝኾነ ኢየሱስ ክርስቶስ አቀዲሙ ዝነበሮም ፍልጠት ምንም ስለዘይነበረ ማለት እዩ አሜን ቆርኔልዮስ እኮ ብዛዕባት ሰማይን ምድርን ዝፈጠረ እግዚአብሔር ክፈልጥ ዘኸአሎኮ ኣብ ፓለስቲኒያንስ ኣብቲ አይሁዳውያን ዝነብሩሉ ሃገር ይነብር ስለዝነበረ እዩ ኣብ ቂሳርያ ስለዝነበረ እዩ ብዛዕባ ናይ አይሁድ ባህሊ ተማሂሩ ከምቶም አይሁዳውያን ምምጽዋት ተማሂሩ ከምቶም አይሁዳውያን ምጽላይ ተማሂሩ እምበር በቃ ጣዖት አምላኽም ኮይኑ ምተረፈን ነይሩ እግዚአብሔር ስሙ ብሩኽ ይሁን ኣብዚ ተቃል አምላኽ ኢልዎ ዘሎ ወንጌል ማለት እዩ አሜን አሕዛብ ድማ ቃል አምላኽ ከም ተቀበሉ ሰምዑ ኸብለና ሆሎ ወንጌል ናብ አሕዛብ በጽሑ ወንጌል ተቀቢሎም ማለት ኢየሱስ ጎይታይ አሜን ቃል አምላኽ ከም ሰምዑ ኸብለና ሆሎ ወንጌል ከም ዝሰምዑ ንቃል አምላኽ ንወንጌል ከም ተቀበሉ ይዝነግረና ወንጌል ክንብል ኮለና ንወንጌል ዮሐንስ ካብ ምዕራፍ 1 ካብ ቁጥር 12 ክሳብ 13 ዘሎ ነቶም ተቀበሉ ወዘበለ ኩሎም ብስሙ ንዝኣምኑ ግና ውሉድ አምላኽ ክኾኑ መሰል ሃቦም ንሳቶም ከዓ ካብ አምላኽ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብኣይ ዘይተወልድዮም ዝብል አምላኽ በተሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ንኸይጠፍእሲ ንወዱ በጃእ ሳዝህብ ክሳዕ ክንዲ ዝነዓለም ኣፍቀራ ዝብል እቲ ጽሑፍ ብኡ ዝኣመን ዘበለ ኣይሓፍርን ይብል እሞ ሰብ ብልቡ ኣሚኑ ይጸድቕ በኣፉ ተኣሚኑ ድማ ይድሕን ስለዚ በኣፍካ ኢየሱስ ጎይታ ምዃኑ እንተነገርካ ብልብኻ እውን ኣምላኽ ካብ ሙታት ከም ዘተንስኦ እንተኣመንካ ክድሕን ኢኻ ማለት ነፍስ ወከፍ ስም እግዚአብሔር ዝጽውዕ ዘበለ ክድሕን እዩ ኢየሱስ ሓደ ጎይታ እዩ ነቶም ዝጽውዕዎ ኩሎም ሃብታም እሞ ኣብ መንጎ አይሁዳውን ጽርዓውን ሌላን ጉሌላን የልቦን ይብለና ኣብ ሮሜ 10:9-13 ሓደ እኳ ከይምካሕሲ ካብ ግብሪ ኮንነሞ በእምነት ብጸጋይኹም ዝደሓንኩም እዝኻ ውህበት አምላኽ ይምበር ካባኻትኩም ኣይኮነን ይብል ኤፌሶን 2:8-9 ስለዚህ ወንጌል ማለት ወንጌል ክንብል ከለና ነዚ ሁሉ ዘማዕኸለ ነዚ ሁሉ ዘካተተ ኢየሱስ ክርስቶስ ጎይታይ
አሜን ጎይታ ነዚ ውህበት ክቦም ፈትዩ ንጴጥሮስ ናብ እንዳ ቆርኔሌዎስ ሰዲድዎ አሜን ነዚ ሰዓን ምፍላጦም እቲ ወንጌል አባይሁድ ጥራይ ተሐጽረ ዘይኮነስ እቲ ወንጌል ንብዘላ ዓለም ከም ዝኾነ ብምዝንጎኦም ነቲ ምንም በደል ዘይብሉ ጴጥሮስ ከመይ ጌርካ ናብ ቤት አሕዛብ ተአቱ ከመይ ልካምሶም ትበልዕ ኢሎም ክባእስዎ ሆለው ንሪ እቶም ንጴጥሮስ ተባአስዎ እቶም ካብ ግዝረት ዝኾኑ ነቲ ኢየሱስ ኣብ መስቀል ቀራንዮ ዝሰርሖ ስራሕ እንተ ዝፈልጡ ነይሮም ነዚ ምንም ዘይዓበሰ ንመንፈስ ቅዱስ ተኣዚዙ ስራሕ አምላኽ ዝሰርሐ ሰብ ኣይምተባእስዎን ነይሮም ነዚ ሰዓን ምፍላጦም ግና ምስ ስራሕ አምላኽ ክባእሱ ሆለው ኢና ንሪ ምስ ጴጥሮስ ጥራይ ኮነን ዝባአሱ ዘለው ዚኦም ምስ እግዚአብሔርም ዝባአሱ ዘለው ምስቲ ዝለአኹ ምስቲ ኪድ ዝበሎ ምስቲ ሓሪድ ካብላዕ ዝበሎ እግዚአብሔርም ዝባአሱ ዘለው ሓንሳብ ምስ ሰባት ንባአስ ኮይኑ ዝስማዓና ንስራሕ አምላኽ ክንተዓናቅፍ ኮለና ነቶም ንጎይታ ተዓዚዞም ቃል አምላኽ ዝገብሩ ሰባት ክንጻረሮም ኮለና አንጻሮም ክንከይድ ኮለና ምስቶም ሰባት ዘይኮንና ንባአስ ምስ ፈጣሪና ንባአስ ነዚ ክነስተውዕል ይግባአና እዩ ነዚ ነገር እዮም ዘንጊኦም ዞም ሰባት ነዚ ነገር እዮም ዘስተብሃሉ ኣብ ክንዲ ከመይሉ ናብቲ ቤት አትዩ አጻሪዮም ዝባአስዎ ሰሚዖሞ ብድሕሪኡ ዝፈርድዎ ምንም ከይሓተትዎም ብስም ኣብቲ ቦታ አቲ ኻይሎም ተባይሶሞ ከመይሉ አትዩ መኒሉ አትዩ መናአዚዝዎ አትዩ አይፈለጡን ስለዚ ሓንሳብ ሓደ ነገር ክገብር ሪኢኹም በቃ ካብ ልምምድኩም ወጻኢ ስለዝኾነ ንስኻትኩም ዘይትገብርዎ ነገር ስለዝገበረ ከምዚ ምሳሓሳብ አምላኽ ዝተባአሰ ጌርና ክንወስዶ ኣይግባአናን ኢየሱስ ክርስቶስ ጎይታይ አሜን ዶ ስለምንታይም ተባይሶሞ እንድሕር ኢልና ሓደ እቲ ዝተዋሃቦም ተልእኾ ብምዝንግዖም እቲ ዝተዋሃቦም ተልእኾ ጠንቂቆም ሰዓን ምፍላጥ እዩ بخالأي درجة دما ሃዋርያ ጴጥሮስ بمن تعزيزو نابتبوتا خمز خرس لسعان مفلاطومي ጎይታ ኢየሱስ አመስቀል ቀራንዮ ሓደ ካብቱ ዝሰርሖ አብዕዮን ታዩ ነቲ አሞንጎ ዝነበረ ኸልካል ቀጽሪ አፍሪሱ አሜን ዶ ነቲ ጎይታ ዘፍረሶ ነገር አይንን ደቁ አሜን ዶ አሜን ቅዱሳን ነቲ ጎይታ ኢየሱስ ክርስቶስ ሓደሽ ዘበሎ ናይ ጽልኢ መንዳ አነ ንሳትኩም ክንነድቆ አይግባአናን ኢየሱስ ክርስቶስ ጎይታይ ሃዋርያ ጳውሎስ ንሰብ ኤፌሶን ምዕራፍ 2 ካብ ቁጥር 10 ክሳዕ 22 ክጽሕፈሎም ኮሎ እንታይ ኢልዎምሲ ፍጡራቱ ኢናሞ ነቲ አምላክ ክንመላለሰሉ ኢሉ ቀደም ዘዳሎ ሰናይ ግብር በክርስቶስ ኢየሱስ እተፈጠርናይና ስለዚህ ኸአ አቱም አሕዛብ ብስጋ በታ ኢድ አብ ስጋ ተገብረ ግዝረት ትበሃል ቀደም ዘይ ግዝረት ከም ተባሃልኩም ዘክሩ በቲ ዘመንቲ በዘይ ክርስቶስ ከም ዝነበርኩም ካብ ህብረት እስራኤል ፉልያት ነቲ ኪዳን ተስፋውን አጋይሽ ትጽቢ ዘይብሎም አብዛ ዓለም እዚኣ በዘይ አምላክ ከም ዝነበርኩም ዘክሩ ሕጅግና አቱም ቀደም ሩሑቃት ዝነበርኩም ንስኻትኩም በክርስቶስ ኢየሱስ በደም ክርስቶስ ቀረብኩም አሜን ንሱ ነዞም ክልተስ ሓደ ዝገበረ ነቲ አሞንጎ ዝነበረ ኸልካል ቀጽረውን ዘፍረሰ ሰላምና ይሞ ብርእሱ እርቅና ገበረ ካብዞም ክልተ ሓደ ሓዲስ ሰምዕን ተኽፈጥር ነቲ ጽልኢ ንሱ ኸአ ሕግ ትእዛዝ ብስርዓት ብስግኡ ሲዒሩ በመስቀሉ ነቲ ጽልኢ ብኡቃቲሉ ንኽልቲኦም በሓደ ስጋ ምስ አምላኽ አተዓረኦም ንኽልቴና ብኡ በሓደ መንፈስ ናብ አቦ መእተው ስለዘሎና ኸአ ንኣኻትኩም ሩሑቃት ዝነበርኩም መጽዩ ሰላም አበሰረኩም ነቶም ቀረባ ዝነበሩውን ሰላም አበሰሮም በመዓረ እምበአር ሲንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝን ዝኾነ
መሰረት ነቢያትን ሃዋርያትን ተነደቅኩም ደጊም ደቂ ዓዶም ንቅዱሳን ስድራቤት ንኣምላኺኹም እምበር ኣጋይሽን መጻተኛታትን ኣይኮንኩምን ኣብኡ ብዘሎት ህንጻ ብጎይታ ቅድስት ቤተ መቅደስ ምእንቲ ኸውን እናተኣሳሰረ የዓብዩ ንስኻትኩምን ኣብኡ ማህደር ኣምላኽ ብመንፈስ ክትኮኑ ሃቢርኩም ትህነጹ ኣለኹም ኢሉ ሃዋርያ ጳውሎስ ነዞም ካብ ኣሕዛብ ወገን ዝኮኑ ሰብ ኤፌሶን ክጽሕፈሎም ኮሎ ንርኢ እግዚአብሔር ስሙ ይባረክ አሜን ዶ ሃዋርያ ጳውሎስ ነቶም ካብ ኣሕዛብ ወገን ዝኮኑ ቅድሚ ንክርስቶስ ምፍላጦም ዝነበሮም ህይወትን ንክርስቶስ ምስፈለጡ ድማ ዝኮነሎም ነገር እናነጻጸረ ክነግሮም ኮሎይና ኣብዚ ክነብቦ ጸናሕና ቃል ንርኢ ዘለና ብዛዕባቲ ቅድሚ ንክርስቶስ ምፍላጦም ዝነበረ ህይወቶም ክነግሮም ኮሎ እንታይልዎም ቀደም ዘይጉዙራት ከም ተባሃልኩም በቲ ዘመን እቲ ብዘይ ክርስቶስ ከም ዝነበርኩም ካብ ህብረት እስራኤል ፉልያት ነቲ ኪዳን ተስፋውን ኣጋይሽ ትጽቢ ዘይብሎም ኣብዛ ዓለም እዚኣ ብዘይ ኣምላኽ ነርኩም እዚ ቅድሚ ክርስቶስ ምፍላጥኩም ቅድሚ ንቃል ኣምላኽ ወይ ንወንጌል ምቕባልኩም ዝነበረኩም ህይወት እዩ ንጎይታ ኢየሱስ ከም ጎይታ ከም ናይ ግሊ መድሓኒ ጌርኩም ምስተቀበልኩም ወግና ቀደም ሩሑቃት ዝነበርኩም ንስኻትኩም እንታይ ኮይንኩም ኢልዎም ብክርስቶስ ኢየሱስ በደም ክርስቶስ ቀሪብኩም አሜን ደቂ ዓዶም ንቅዱሳን ስድራቤት ኣምላኽ በሓፂሩ ምስቶም ሰብ ኪዳን ወረስቱ ኮይንኩም ኢኹም ክብሎም ኮለና ንርኢ ክብርን ጎይታ ይኹን ኢየሱስ ጎይታይ ጴጥሮስ ናብቶም ዘይጉዙራት ንኢየሱስ ክርስቶስ ሒዙ ምስዓተወ ናብቶም ዘይተቀደሱ ናብቶም ዝረኸሱ ናብቶም ካብ ተስፋ ርሑቕ ዝነበሩ ንኢየሱስ ክርስቶስ ሒዙ ምስዓተወሞ ንኢየሱስ ዞም ሰባት ምስተቀበሉ ህይወቶም ከም ዝኽነብቦ ጸናሕና ታሪኾም ኩሉ ተቀይሩ ኢየሱስ ክርስቶስ ጎይታይ ነዚ ሰዓን ምፍላጦም እምበኣር ንጴጥሮስ ተባኢሶሞ ካብ ቁጥር 14-16 ሃዋርያ ጳውሎስ ክዛረብ ኮሎ እንታይ ኢሉ ንሱ ኢሉ ማለት ክርስቶስ ነዞም ክልተ ማለት ነቶም ሰብ ኪዳንን ካብቲ ኪዳን ርሑቃት ዝነበሩ ወይ ኣሕዛብ ሓደ ዝገበረ ነቲ ኣሞንጎ ዝነበረ ከልካሊ ቀጽሩን ዘፍረሰ ሰላምና ይሞ ብርእሱ እርቅና ገበረ እንታይ ኢሉ ካብዞም ክልተ ሓደ ሓዲስ ምእንቲ ክፈጥር ነቲ ጽልኢ ንሱኻ ሕጊ ትእዛዝ ብስርዓት ብስጉኡ ሲዒሩ ብመስቀልውን ነቲ ጽልኢ ብኡ ቀቲሉ ንኽልቲኦም በሓደ ስጋ ምስ ኣምላኽ ኣተዓረቆም ይብለና ኢየሱስ ጎይታይ ጎይታ ኢየሱስ ነዚ ይገብር ከም ዘሎ ዘይፈለጡ ሰባት እዮም እምበኣር ንሃዋርያ ጴጥሮስ ተባኢሶሞ እግዚአብሔር ስሙ ይባረክ እቶም ንሃዋርያ ጴጥሮስ ተባኣስዎ ሰባት ከም ትግቡ ቅድሚ ምሱ ምባኣሶም ክገብሮ ዝነበሮም ነገር እንታይ ነይሩ እንደሕርኢና ንሃዋርያ ጴጥሮስ ኮፍ ኣቢሎም ብዛዕባቲ ኩሉ ፍጻሜታት ክሓትዎ ነይሮም ኣብ ክንዲ ነዚ ዝገብሩ ብዛዕባ ዝርዝር ትኩነታት ከይፈለጡ ምስቲ ብመንፈስ ቅዱስ ተመሪሑ ፍቃድ ኣቦ ዝፈጸመ ጽቡቕ ብስራት ሒዙሎም ዝመጽእ ሓዎም ክባኣስዎ ኮለው ንርኢ እግዚአብሔር ካብዝ ከምዚ የድሕነና ምስቶም ብመንፈስ ዝምርሑ ሰባት ከይንባኣስ እግዚአብሔር ይደግፈና አሜን ዶ ሃዋርያ ጴጥሮስ ልክ ከምኦም እዩ ንሱውን ከምቲ ኣብ ቃል ከምቲ ክነብቦ ጸናሕና ርኹስን ዘፈንፍንን በልኤ ኣይፈልጥን ዝበሎ ጴጥሮስውን ኣይሁዳዊ እዩ ልክ እቶም ኣይሁዳውያን ዝኽተልዎ ስርዓት ዝኽተል ሰብ ኣኽራሪ ሰብ ነይሩ ከምቲ ኣብ ዝሓለፈ ሰሙን ዝራእናዮ ግን እግዚአብሔር ነዚ ሁሉ ትምክሕቲ ምሰበረ እግዚአብሔር ምስመሃሮ ኣቀዲሙ ልቡ ምሰዳለዎ ግን ጴጥሮስ ንመንፈስ ቅዱስ ክእዘዝ ፈቃደኛ ኮይኑ ኢየሱስ ክርስቶስ ጎይታይ እዞም ካብ ግዝረት ወገን ዝኾኑ እታ ኣይሁዳውነቶም ነቲ ኣብ ስራሕ ኣምላኽ ንኸይሪኡ ከም ዝሸፈኖም ኢና ኣብ ዝንርኢ ዘለና እንድሕር ኣብ ቀንጠመንጥለና እንድሕር ኣብዚ ስርዓታት እንድሕር ነተኩር ኮይና ነቲ ኣብ ስራሕ ኣምላኽ ነቲ ኣብ ስእሊና ንስእኖ ቅዱሳን ከምኡና ቤተክርስቲያናት ኮሕጁን ንርኢ
ኣብ ክንድነተ ዓብ ስራሕ ንርኢ ኣብ ክንድነተ ዓብ ፒክቸር ዓብ ስእሊ ንሪኦ ነቲ እግዚአብሔር ሰርሖ ዘሎ ስራሕ ነስተብህል ኣብ ንዓሽቱ ነገራት በቃ ጊዜና ይሓልፍ ኣብ ዝኾነ ናይ ሓበሻ ኣኼባ እንድሕር ከድካ ኣብ ዝኾነ ሚቲንግ እንድሕር ከድካ ናይ ሓበሻ ሚቲንግ ብሰዓት ተጀሚሩ ብሰዓት ኣይውዳእኒ ኩሉ ተዘራረብናዮ ድሕሪ ምዝራብና እንተንመምዮ እንታይና ተዘራሪብና እንታይ ዓይነት ነገር ኣማሓላሊፍና እንታይ ዝጠቅም ነገር ጌርና እንድሕሪልና ግን ምንም ዝጠቅም ነገር የለን ብዙሕ ግዜ ኩሉ ከም ዝመሰሎ ይዛረብ ኩሉ ማለት በቃ ክዛረብ ዘለዎ ከም ዘለዎ ይመስል ኩሉ ይዛረብ እግዚአብሔር ካብዚ ከምዚ ይድሐነና አሜን ዶ بمنفس زمرحو سبات يبزحنا آمين أبا بتخريستيانا بمنفس زمرحو مؤمنان بمنفس زمرحو عقل قلتي يملا آمين وإتا يسوس كريستوس كومي لوكو بقى قال أملاك كوخوم يزبلنا بمنفس تمرحو موت من السقا أي كتفتصموني هم يزبل بمنفس اندحر تمريحنا تراينا ولود أملاك طباهلنا نتسوا توم بمنفس زمرحو نساتهم ولود أملاك يمزبل كم ولود أملاك اندحر نهنا بحقي ولود أملاك مخانا نأمن كوينا ولود أملاك ينالنا نزارب اندحر كوينا لك خمس بيتروس كابدليتو وصعي زخونه نجر بمنفس قدوس تمريحو زغبره كمو نغبرالنا بزوحات ريلو ابناي اب زحات صيرنا اغلغلو زمني بزو حسابات مصيوم غويتا خمزيلوني غويتا تزاريبوني يبلوني مالتي جن ابتو غويتا تزاربوم نجر كسغومو بت غويتا تزاربوم نجر كخدو رييوم ايفلطني حدا سب اندحر غويتا تزاريبون نيلو لعلواي اكل تزاريبون دحر إلنا اتبعال سلطان تزاريبون دحر إلنا سكن سغوم يغبااناي نتستبحالنا نغير كنغبر يغبااناي نت لعلواي اكل زي مئزا صعبين كم زلو تردينا نت زبلنا كنغبر بتز توهابنا قال كنملالس يغبااناي يعني مبزحتي سب ناي كريستيان شغر زيش صغمو كنوتي نابيت أحزاب مئتاو مس أحزاب مبلغو أساقيروم تزريو نيروم نابأسي انباي ما أتاو نيروم حق إدو قدسان كنوتي مبلعن مستاين أساقيروم تزريو مدحانوم تزريو أحزاب زورد نگر أساقيروم كند زريو السو نگر بزي مرأيوم نبيتروس كباسو خلو نري مالتي انت هنا كسع بيتروس بزرزر بزعبات فصامي زردوم كابت تحصيروم لو زلو حصر بحيل منفس قدوس سبيرو زوصوم بيتروس نابيت احزاب متاو كم زي حغوسوم ينا ابز نري زلنا بيتروس ناي قدن كابت تحصيروم لو زلو حصير كوصوم نيرو قدوسان ሃዋርያት ጴጥሮስ ባዕሉ መንፈስ ቅዱስ አቀድሙ ልቡ እንተዘይ ዳልዎ ከምታ አንቶ ይክብሎ ጸናሕኩ ነቲ አይሁዳውነቱ እንተዘይ ሰብሮ ነሩ ንሱና ቤት እቶም ዘይተገዝሩ አይማአተወን ፍቃድ እግዚአብሔርን ብኡ አይምተፈጸመን ነሩ መንፈስ ቅዱስ ግን ቅድምን ጴጥሮስ መልአኹ አነነቱ ስለሰበሮ ንልቡ ስለዘዳለዎ ንትእዛዝ መንፈስ ቅዱስ ከኽብሮ ሆሎ ንርኢ ክብርን ጎይታ ይሁን ጎይታ ኢየሱስ ኩሉ ስሩሑ ወዲዩ ቅድሚ ናብ እግዚአብሔር አቦ ምዕራጉ ነቶም ደቀ ጎይታ ኢየሱስ ክርስቶስ ኩሉ ስሩሑ ወዲዩ ቅድሚ ናብ እግዚአብሔር አቦ ምዕራጉ ነቶም ደቀ መዛሙርቱ ዘሓቦም አብ ትእዛዝ እንታይ እንድሕር ኢልና ከምቲ አንቶ ይክነግረኩም ጸናሕኩ ኪዱ ዝብል አሜን ስለዚ ኪዱ نقولهم أحزاب باسم أبون ولد منفس قدوس الناتمكم زعززكم كله كهلو خانا محركم دك مزامرتي جبروا إنه دمانك سامودا تعلم كل ما علتم ساخات كومي إلوامي ماتيوس إسران شمونتن كاو أسر شمونتن كساب إسرا آمين يسوس قريبو كم زيلو تزاربهم أب سماين أمدرن كل سلطان تواهيبون اللويلو آمين ስለዚህ ኩሉ ስልጣን አብ ናዓይስ ለስተዋሃበኒ አናኻ እዝዘኩም አለሁ ኪዱ
نخلهم أحزاب بسم أبون ودن منفس قدوس ناتمكم زأززكم كله كحلوها إنما هاركم دك أمزامر تكبروهم إنه دمانك سامودة تعلم كل ما علتم ساخاتكم إلو أبلوك أس إسرائيل 4 شعات تنون بسموها أدن الساحة هدقت حتات كاب يروسالم جميرو أب كلهم أحزاب كسبخ صحفي كمون أب جبر هارات حدا شمون تنتهب لنا منفس قدوسنا بخاتكم الزور الجنا حيله تقبلوا أب يروسالم أب كل يهودان أب سماران كسع وسن مدري مسكر كتكونني أخم بلوم يبلنا إزوم مس بيتروس تبعاسون بقار مس بيتروس زي كونس مس فقاد أبو يوم زبعاسو زلو خمتا أنتو يزبلكم زلو نزيع حيسكم موتسو قدوساني نتوم فقاد أملاخ إنا قبورو خلو أنت أبقدميهم دو نبل نتعانا أفهم أنكفات نخون اللهم سابات مسؤوم زي كون نبأزلنا مسفت آري مستي زتعززو وفتارينا نبأز قدوسان اتوم كاب جزر الزخونو نتي نعلم كله كدحن التقل تتقاق زي أبهير أباتاتهم كترا كترفو يوم زحاسبو نيرو هبتيتوس كلت أسرت حد انتهاب للناسي تقا أملاخ تقلي سيمو نخلو سابون مدحان عمتيبل آمين أملاخنا أموني أملاخنا أمون سلا زخونه نتزحابو تسفخ فتسمو نزق تقازي أبا حزابكو قلت أخولو ينانري كبرني شومي يخون ሃዋርያ ጴጥሮስ ነዝኽ ገልጽ እምበአር ብዛዕባት ፍጻሜታት ኩሉ ተርአቢሉ ክነግሮም ወሲኑ እንታይ በልሲ ኣብ ግብረ ሃዋርያት ካብ 4-18 እንታይ ብለና 11 ጴጥሮስ ድማ ይብል ተርአቢሉ ክነግሮም ጀመረ ከምዚ ኢሉ ኣነ ኣብ ከተማ ዮጴ ክጽሊ ኾለሁ ተመሰጥኩሞ በርባዕተ ማዕዝኑ ተተሓዘ ኣብይ ክዳን ዝመስል ኣቕሓ ካብ ሰማይ ክወርድ ኮሎ ብራእይ ርኤኹ ናባይውን መጸ ናብኡውን ናጠመጥኩ እንተ ኣስተባልኩ ኸኣ ኣርባዕተ መሓውር ዘለዎም እንስሳ ምድርን ኣራዊትን ለመም ዝብል ኣእዋፍ ሰማይን ርኤኹ ሽዑ ከኣ ጴጥሮስ ተንስእ ሃሪድካ ብላዕ ዝብል ድምፂ ሰማዕኹ ኣነ ግና ጎይታይ رخص ويزفنفن كتو أب أفي آتيو أي فلتني مو أي كونني بالكو كلا أي جزء خانة أملاخ زنت عون السخا أي تركسو زبل دمتي كاب سماي ملسلي إذا سلست جزء خونه كم بحدش دما كلنا بسماي تسحبه إنه خا بو سلست سبات كاب كيساريا ناباي تلاقيهم أبتقى أبتقى تعانى زلخوا بيت دويلهم نبارو منفس كأ كي تولا ولكم ساتاتهم كخيد نجرني زوم شدش تحواد دمام سايكدو أبيت تسبعي وناتونا نسخة ملأخ أبيتو دويلون يوب إلى أخمو نتب إتروز زبها لسمعون تقوي خامت آيو نسخان كله بيت كانت تدحنلو قال نسوخ نجركاي كبلو خلو كم زرعي نجرني كزارم مش جمركو خام منفس قدوس كم تقدم أبانا زورة داباتاتهم من وردة شعونتي يوحنس بماي أطمق نسخاتكم جنا بمنفس قدوس كتطمقهم زبالة قال قويتا ذكركو ان بأرسي أملاخ كمتنا أنا بقويتا يسوس كريستوس نزأمنا زهبنا معرنا غيرو هي بكاب زحابهم أنا دقا نأملاخ كخكل انتاواي إذن مسمعو حد أمو ان بأرسي أملاخ نهزاب دما نهيو الزخون نسهاهي بو من نابلو نأملاخ أمسغنو يبلنا يسوس كريستوس قويتاي واو حواري بيتروس أبزي كميلو نبيت أحزاب ويدما نبيت توم زيتا غزرو سبات كمزعاتوا مسوم كا معدي خمزو قرسيو نتوم كاب غزرو زخونو سبات ززنتو اللوم زلو حدا نجر كدقم كولو قدسان انتا يزرئنا اندحرينا نايتي نجر عقداس النت كساع كندي كم زخونة يزرئنا إذا غفلزي أم مዕራፍ 10 ترئينا ينيرنا قويتا دما أم مዕራፍ 10 حدا وني دقمولو
لومي نصنعو زلنا خفلي زحلف سمون سفيح زصنعنا يا خفلي إذا حجي بطرس دقيمو ززاربو زلو فصامي ام معرف 10 ترينا ينيرنا إذا خفل زي اب معرف 10 حدا مدغامو زرينا نجر انتايو اندحرينا إذا قداي زي كسع كندي اقداس خمس خوني امين دو لومي انا نسخاتكم النزق على زي دقيمنا ننببو لنا إذا لومي نزاربو زلنا قال اقداسيو كنستبلولو يقبأناي زابير سمي يبارك بطرس تفصامي كنغرم كله كاب قطر 5 كسع 10 انتايلو انا اب كتما يوبي كتصلي خلوه تمسطكمو بربعه معازن تتحز ابي كدان زمسلاقها كاب سماي كورد كله برايراخو نابايون مصه نابونا طمدكن تستبحالكوخا 4 محاور زلوهم انسسا مدرن اراويتن لممزبل اوافن سماين رئيخو شعوخا بطرس تنس حرير كابلع زبل دمتسي سماعه انا جنا غويتاي رخص وي زفنفن كتو اب افي اتيو ايفلطني ايكون بلكو قال اي غزي خا نتا املاخ زنصحون سخاي تركسو زبل دمتسي كاب سماي ملسلي اذا سلسته غزي كونه كم بحدش دما كله ناب سماي تسحابيلو እግዚአብሔር አቡሊ ኪዳን ንሙሴ ሕግ ስርዓትን ክህቦ ኾሎ بزرزر عيناي كم زبلا عيناي كم زيبلا نجيروي حق إذا قدسان እግዚአብሔር ንጴጥሮስ حريد كابلا إلو أبقدمي أزقربلو جنا كل عينة إنسسا مدرن عراويتن لمم زبل أعوافن سماين زحازة كم تبጴጥሮስ زبولو الرخوزن زفنفنن انكول لايو حق إذا قدسان أبت مجمريا بطرس نغزابير بزعبا مغبز زاربو زلو سلازمسلويو حريدكا بلع مستبحله غويتاي رخص وي زفنفن كتو ابافياتو يفلطنيلو نت حريدكا زبلو بلع زبلو مالت نتي زبلعون زيبلعون بزرزر زحابو غويتا مليسولو بطرسي نمنيو رخصن زفنفنن بلع يفلطن يلو زملسلو اندحر إلنا نتفت عاري كله زخوني نتي ازي بلعو زي تبلعو ازي خمزيو ازي خمزي يكونن إلو بزرزر تحيفو زحابهم قويتايو كوم إلو زهربو زلو ده حرقن قويتا بزعبا رخصن زي رخصن مقب زي كونس بزعبا سب مالت بزعبا ايهودن احزابن يزارب كم زلو تردئو وكزابير سمي يبارك امين اب قبر هاورات 10 اسران شمون تنزحلف سمون كندري كولنا انتايلنا نيرنا نا ايهودا ويلوم بطرس نابندا قرنوليوس كاتو خولو مالتي نا ايهودا وسب اي مسناي كاله حزبي سب كهوس وي نا بيتو كاتو خمزي غبو نساتكم تفلطيهم نعيغنا نحد سبكا كيفنفن ويس رخص ايو خيبل املاح اريني خبلو خولونري اتي قدوسان صبو غيركم سمن اتي بربعه معازنو تتحز ابي كدان زمسلاقها كمت بطرس برائي زرايو نخلتي زحاز اقحاي اللهم دو مساي اللهم دو قدوسان مساي اتي بربعه معازنو تتحز ابي كدان زمسل اقها كمت بطرس برائي زرايو نخلتيو زحاز اقحاي بطرس ولا كانت قدوس كابترخص فليو كريي سلازي كالمبر بطرس كابترخصي كما حالتهم رخصاسي زي رخصاتن ساتون نيرو نعم كريو ماي كالنبر ابت اقحاس رخصن زفنفنون طراي زي كونس كل عينت انسسا مدر اراويتن لمم زبل اواف سماين زحازني كومي كوي زبلت قال بزخونه كسع ترغم تزرعيو رأي زردو نتزاز املاح نو إلو منفس قدوس جن ترغم اتي زرعيو رأي مسنغرو جنا نتا اقدمو زنبرو مردا نغون حديغو نمنفس قدوس كازاز مريص خبرن غويتا يكون امين دو نمنفس قدوس بقى انرتا نقال املاح قال املاح
ቀልጢፉ ዝረታ አና ሰባት ይግበረና አሜን ዶ ቅዱሳን እቲ በርባዕተ ማዕዝኑ ተተሓዘ ካብ ሰማይ ኮርድ ኮሎ ዝረአዩ አቢ ክዳን ዝመስላ ሓምባር ንማሕበር አምላኽ ይዝውክል አሜን ነታ ጎይታ ክትከውን ዝደልያ ማሕበሩ ይዝውክል ማሕበር አምላኽ እምበዓር ነቶም ብክርስቶስ ሓደ ዝኾኑ አይሁድን አሕዛብን በሓደ ብዘይ አፈላላይ ጠርኒፋ ዝሓዘት ያኽብሩን ጎይታ ይኹን አሜን ዶ ጴጥሮስ ነትፍጻሜ ተራቢሉ ሓደ በሓደ ክነግሮም ዝመረጸሉ ቀንዲ ምኽንያት እምበዓር ናብቲ መንፈስ ቅዱስ ሰርሖ ስራሕ ክበጽሕ ኢሉ እግዚአብሔር ይመስገን ጎይታ ነቲ ራእይ ዘርአዮ ስለምንታይ እንድሕር ኢልና መታን መንፈስ ቅዱስ ክዛረቦ ኾሎ ከይተማተአ ነቲ መንፈስ ቅዱስ ዝኣዘዞ ክገብር እዩ አሜን ጴጥሮስ አቀዲሙ ራእይ እንተዘይርኢ መንፈስ ቅዱስ ድሕርቲ ዝረአዩ ራእይ መጽኡ ብግልጺ ነቶም ካብኡ ተላኢኾም ናብኡ ዝመጹ ሰባት ከይተሰከፈ ምስኦም ክኸይድ ከም ዘለዎ እንተዘይነግሮ ነይሩ ምስቶም ካብ ቆርኔሌዎስ ተላኢኾም ዝመጹ ሰለስተ ሰባት ናብ ቤት ቆርኔሌዎስ ኣይመኸደን ነይሩ ጎይታ ግን አቀዲሙ ንልቡ ስለዘዳለዎ ከምቲ መንፈስ ቅዱስ ዝኣዘዞ ክገብር ኮሎ ንሪ ኢየሱስ ክርስቶስ ጎይታ ጴጥሮስ ኣብ ቁጽሪ 12-14 ዝዛረብ ኮሎ እንታይሉ መንፈስ ከኣ ከይተወላወልኩ ምሳታቶም ክኸይድ ነገረኒ እዞም ሽዱሽተ ሕዋት ድማ ምሳይ ከዱ ኣብ ቤት ሰብኣይ ውናኣቶና ንሱ ኸኣ መልአኽ ኣብ ቤቱ ደው ኢሉ ንዮጴ ለኣኽ እሞ ነቲ ጴጥሮስ ዝበሃል ስምዖን ጸዊኢኻ ኣምጻዮ ንስኻን ኩሉ ቤትካ ነትድሕንሉ ቃል ንሱ ክነግረካ እዩ ክብሎ ከም ዝረአየ ነገረኒ ኢሉ ኣብዚ እንታይና ንርኢ ዘሎና ክልቲኦም ጽቡቕ ጌርኩም ስምዑኒ ክልቲኦም ጴጥሮስን ቆርኔሌዎስን ትእዛዝ ኣምላኽ ክፍጽሙ ኾለው ኢና ንርኢ አሜን ቆርኔሌዎስ ነቲ መልአኽ እግዚአብሔር ዝኣዘዞ ክፍጽም ኮሎ ጴጥሮስ ድማ ነቲ መንፈስ ቅዱስ ዝኣዘዞ ክገብር ኮሎ ኢና ኣብዚ ንርኢ ዘለና ክልቲኦም ቆርኔሌዎስን ጴጥሮስን ነቲ ዝሰምዕዎ ድምፂ ምላሽ ብምሓቦም ብምእዛዞም ፍቓድ ኣቦ ኣብ ህይወት ነፍሲ ወከፎም ክፍጸም ኮሎ ንርኢ ቆርኔሌዎስ ነቲ ግበር ተባሃሎ ብምግባሩ ጴጥሮስ ውን ንመንፈስ ቅዱስ ብምእዛዙ ክብሪ አምላኽ ኣብቶም ናይ ምድሓን ወንጌል ዝሰምዑ ዝነበሩ ኩላቶም መንፈስ ቅዱስ ክወርድ ኮሎ ክብሪ እግዚአብሔር ኣብ ማእኸሎም ክግለጽ ኮሎ ንርኢ አሜን ዶ ኣብ ቁጽሪ 15 ጴጥሮስ እንታይሉ ክዛረብ ምስ ጀመርኩ ኸኣ መንፈስ ቅዱስ ከምቲ ቅድም ኣባና ዝወረደ ኣባታቶምን ወረደ ይብለና ጴጥሮስ ነቲ ኣብ ላዕሊ ክንሪኦ ጸናሕና ኩሉ እናተዛረበ ዝመጸንበዓር ናብ ዚኣ ነጥብ ክመጽእ ኢሉ ጴጥሮስ ኣብ ማንም ሰብ ኢዱ ኣየንበረ ብዛዕባ ምልኣት መንፈስ ቅዱስ ንማንም ኣይጸለየ ጽቡቕ ጌርኩም ስምዑኒ ቅዱሳን ገሌና ኢድ እንተዘይተጻዒኑና ከም ንእማን በቃ ንፍወስ ኣይመስለናኒ ገሌና በቃ ትንቢት ተዘይተነጊሩ በቃ ኣብ ህይወትና ምንም ዝኸውን ነገር ዘይመስለና ኣሎ ጽቡቕ ጌርኩም ስምዑኒ ጴጥሮስ ኣብ ማንም ሰብ ኢዱ ኣየንበረን ሃዋርያ እዩ ኣብ ሰማርያ ኸይዶም ኢዳም ቢሮም እዮም ኣብ ሰማርያ ኢዳም ቢሩ መንፈስ ቅዱስ ተቐቢሎም ኣብ ሰማርያ ዘሎ ጆን ዮሐንስ ንሱ ኸይዶም ኢዶም ኣንቢሮም ሎም ይዝብል ጴጥሮስ ኣብዚ እንዳ ቆርኔሌዎስ መጽኢ ግን ኣብቶም ልቦም ዘዳለው ኣብቶም ንጎይታ ዝደለዩ ሰባት መጽኢ ግን ኢዳ ያንበረን ኢየሱስ ክርስቶስ ጎይታ አሜን ጴጥሮስ ኣብ ማንም ሰብ ኢዳ ያንበረ ብዛዕባ ምልአት መንፈስ ቅዱስ ንማንም ኣይጸለየ እቶም ነቲ ናይ ምድሓን ወንጌል ዝሰምዑ ዝነበሩ ኩላቶም ልቦም ድሉ ብምጽንሑ ገና ጴጥሮስ ክዛረብ ምስ ጀመረ መንፈስ ቅዱስ ኣብቶም ነቲ ቃል ብንጹሕ ልቢ ተቐበሉ ዘበለ ወሪዱ ክብሪ ንጎይታ ይኹን ቅዱሳን ንጹሕ ልቢ እንድሕር ኣለኩም ብሓቂ ንጎይታ ትደልዩ እንድሕር ኮይንኩም ቃል አምላኽ እናተዘርበይኻ ኃይል መንፈስ ቅዱስ ተቀባል መንፈስ ቅዱስ ትምላ ኢየሱስ ክርስቶስ ጎይታይ እቲ መንፈስ ቅዱስ ኣብ ልዕሊኦም ሙራዱ እንታይ ዘሪኤና
ጴጥሮስ ናብ እንዳ ቆርኔሌዎስ መኻዱ ወንጌል መንጋሩ ፍቃድ እግዚአብሔር ከም ዝኾነ ይዘርኤና እግዚአብሔር ይመስገን ክብረ አምላክ ኣብቲ ቦታ ምግላጹ ሐሳብ እግዚአብሔር ከም ተፈጸመ ይዘርኤና አቡ ኢየሱስ ጎይታይ ጴጥሮስ ልክ መንፈስ ቅዱስ ኣብቶም ነቲ ቃል ተቀበሉ ዘበለ ምስ ወረደ ወዲያው እቲ ጎይታ ተዛረቦ ቃል ናብ አእምሮ መጽዩ አሜን ጴጥሮስ ነዚ ህሞት ክገልጾ ከሎ እንታይሉ ሽዑ ነቲ ዮሐንስ በማይ አጥምቕ ንስኻትኩም ግና በመንፈስ ቅዱስ ከተጥምቕ ኢኹም ዝበል ቃል ጎይታ ዘከርኩ በመባል እቲ ጎይታ ዝበሎም ቃል ይፍጸም ከም ዘሎ ክነግሮም ከሎ ንሪ ኣብ ቁጥር 17 ዘረብኡ ኸጠቃልል ከሎ እንታይሉ እምበአርሲ አምላክ ከምትን አና በጎይታና ኢየሱስ ክርስቶስ ንዝአመና ዘሐበና ማዕሬና ገይሩ ህያብ ካብ ዘሐቦም አነዳ አና አምላክ ክኽልክሎ ዝኽእል እንታዋየ እዚ ምሰምዑ ሓደ እሞ እምበአርሲ አምላክ ነህዛብ ድማ ንህይወት ዝኸውን ንሳሂቦም እናበሉ ንአምላክ አመስገኑ ይብለና ክብር ንሽሙ ይኹን ኣብዚ እቲ ዘሕጉስ ነገር እንታይ ቅዱሳን ጽቡቅ ገርኩም ስምዑኒ እቲ ዘሕጉስ ነገር ኣብዚ ክፍል እዚ እንታይ እዩ እቶም ተቆጢዖም ዝነበሩ እቶም ንሐዋርያ ጴጥሮስ ተባእስዎ ሰባት ጴጥሮስ ብዛዕባ ፍጻሜ ብዛዕባ ስራሕ ጎይታ ተርአቢሉ ካብ መጀመርያ ክሳብ መወዳእታ ምስ ነገሮም ኩላቶም ካብቲ ጉጉይ ዝኾነ አረአያ ክምለሱ ከለው ንሪ አሜን ምናልባት ሎሚ ጠዋይ አመለኻኽታ ዘለና ሰባት እንደራለና ጉጉይ ዝኾነ አረአያ ዘለና ሰባት ግን ሎሚ ቃል አምላክ ክንገር ከሎ እቲ ቁኑዕ መንገዲ እንድሕር በሪሑልና ንምምላስ ድሕር አይንበል አሜን ዶ እዞም ሰባት በትስተባዓስዋ ይቀጸሉን ከመይልና ሕጂ ሶሪ ክንብሎ ከመይ ጌርና ሕጂ ቀረበልና ክንብሎ አይበሉን ወዲያውም ተመሊሶም ሓድኡ ይብለና እቲ ሕዳአት እንታይ ዘርኤና በቃ ንሳቶም ምስ አምላኾም ናይ ምትዕረቃ ጊዜ እግዚአብሔር ይመስገን ሓድኡ ጻጥ በሉ ይብለና ሳይለንት ኮይኑ ይዝብል እዚ ልቦም ክሳዕ ክንደይ ልምሉም ከም ዝኾነ ኢና በቀሊሉ ንርዳ ምግጋይ ኖርማል ነገር እዩ ቅዱሳን ሰብ ክጋገይ ኖርማል እዩ ሰብ ይጋገዩ ነታ ሐቅ ምስ ፈለጥካ ናብ ተሐቂ ዘይምምላስ ካብ ጌጋኻ ዘይምእራም ግና ኣብ ገበኒ ሎም ነግረኩም ኣለኹ ክትጋገይ ትኽእል ኢኻ ሰብ ኮይኑ ዘይጋገይ የለን ኣብ ጌጋኻ ምጽናዕ ግና ኣብ ጌጋኻ ምንባር ግና ገበኒ ነታ ሐቅ ምስ ፈለጥካ ቀልጢፍካ ትምለስ ኣለካ ተሐቅ ምስ ተነገረካ ቀልጢፍካ ምስ ተሐቅ ትሰማማ ኣለካ ኢየሱስ ክርስቶስ ጎይታይ እዞም ሰባት ንሐቅ ምስ ፈለጡ ካብ ቁጥዖም ሓዲኦም አሜን በታ አምላክ ዝሰርሖ ኣብ ዝራሕ ክሕጎሱን ንአምላክ ሓቢሮም ድማ ከመስግኑ ከለው ንሪ እግዚአብሔር ይመስገን እግዚአብሔር ንነፍስ ወከፍ ናብ ዘለና ከምዚ ቀልጢፉ ዝምለስ ልብ ይሃበና አሜን ወይታ ኢየሱስ ክርስቶስ ብነገር ኩሉ ይባረኩም ጸጉኡ ይብዛሃልኩም ኩላትኩም አዳውኩም ሓፋብሉሞ ጸሊና ሆኖ ዲና